ጎይታ ይባረኽ ነትጣኹም ዘሎ ካብዚ ሰዓት ጀሚርካ በልዎ ከም ሓያል ጅግና ተመላለስ በልዎ ከም ጸላይ ሰብ ተመላለስ በልዎ ከም ብቑዕ ህዝብ ተመላለስ በልዎ ከም አንበሳ ተመላለስ በልዎ ጎይታ ብዝሃበካ ሓይልን ስልጣንን በልዎ ዳው ሓጥካ ክትውሕጥ ኢኻ በልዎ እንዳደብካ ክዲብ ኢኻ በልዎ ኣይ ክትዕገትን ኢኻ በልዎ እግዚአብሔር ምስኻ ስለ ዝኾነ ኣብ ኩሉ ስፍራ በልዎ ናይ ንግስነት ዓመትካ ይበልዎ ናይ መውሓጥ ዓመትካ ይበልዎ እስኪ ተረዳውተልኝ እግዚአብሔር ክብሪ ይሃብ ሃሌሉያ ዕልልታን እግዚአብሔር ጎይታ ይባረኽ ምናልባሽ ወርሒ 12 ኢና ዘለና ቅድሚ 2024 ምእታውና ክልተ ሰንበትን ዘለዋና ጎይታ ይባረኽ ጎይታ ድማ ሓሊፉን ኣበየቲና ኣብ 2024 ዘለና ቦታን ዘለና ደረጃን እግዚአብሔር ታይ ገይሩ ወይ ሓሊፉ ወይ ስለዚ ብኽያት ኣይከውንን ይበልዎ ነጣኸም ዘሎ በቃ ኣብ ኩሉ ድማ በልዎ ሞገስ እግዚአብሔር ምስኻ ኸይድ ይበልዎ ሞገስ እግዚአብሔር ምስኻ ክኸውን እዩ እስኪ ተረዳውን ዕልልታን እግዚአብሔር ይኹን ሃሌሉያ ጎይታ ይባረኽ ምናልባሽ ሎማዓንቲ ምስቲ ዘሎ ምእታው ናይ ሓድሽ ዓመት ኣይኮንኩን ክዛረብ ግን ምስቲ ድምፂ ምስ መፀኒ ናብኡ ኸይደ ጎይታ ይባረኽ ሎሚ ንሪኦ ሓድሽ ኣርእስቲ እዩ ፕሊዝ እዚ ትምህርቲ ክልቃ ከሎ ከዓ ንብዙሓት ምእንቲ ክሽፍን ኣብ ዩቲዩብ ኣፕሎድ ንፅዕን ስለ ዘለና ኣብዚ ማሕበር ዘለኹም ሽግር የለን ኣብ ዘለኹም ነቶም ክበፅሖም ኣለዎም ትብልዎም ግን ነቲ ትምህርቲ ክበፅሖም ነቲ ዘመኑ ዝምጥን ትምህርቲ ክህነፁ ኣብ ዘለናዮ ቦታ ኮይና ክበፅሖም ብዝኽእል መንገዲ ሼር ኤንድ ሳብስክራይብ እንዳገበርና እቲ ትምህርቲ ትዕላምኡ ንኩሉ ሰብ ኣብ ቀዳማይ ዓለም ኣብ ውሽጢ ኣብ ርሑቕ ንዘሎ ምእንቲ ክበፅሖ ብኸምኡውን ኣገልግሉ ማለት እዩ ጎይታ ይባረኽ ሎሚ ንሪኦ ኣርእስቲ ሓድሽ ኣርእስቲ መወዳእታ ዘበን ዝብል እዩ ብኸምኡ ነዚ ትምህርቲ እዚ ኣብ ኩሉ ክብፃሕ እንታይ ክትገብርለኩም ነቲ ሰብ ብዘመኑ ዘሎ ደረጃ ምእንቲ ክበፅሖ ኣብ ዘመኑ ዘድሊ ብቕዓቱን ክሕዝ እንድሕር ኮይኑ ጎይታ በቲ ዝለቐቆ ኣፍ ደጌ ኢኻ ትዳለዎ ማለት እዩ መወዳእታ ዘበን ዝብል ምናልባሽ ብምኽንያት ሓድሽ ዓመት ሓደ ሰንበት ወይ ገለ ንነጥር ንኸውን ንንውሕ ዝበለ ጎይታ ብዝረዳእና ኣብዚ ሓሳብ እዚ ክንገልጽ ኢና እግዚአብሔር ይባረኽ መወዳእታ ዘበን ክንብል ከለና ምናልባሽ እቲ መወዳእታ ዝብል ቃል ክሰምዕ ከሎ ሰብ ኩሉ ግዜ ኣይትፈተውን ያታቃል መወዳእታ ተልካስ መጀመርታ ይዝፈቱ በርሰብ መወዳእታ እንታይ ይኮነን ብተፈጥሮ ኣይፈትዋኒ እንታይ ሓታ መወዳእታ ዘይትፈትዋ በለው እስኪ ጎይታ ይባረኽ ዝኾነ ነገር ክጅምር ይዝደል እምበር ክውድእ ኣይደሊኒ ጎይታ ይባረኽ እዚ ግን ንሰናይካ ይበልዎ እዚ ግን ካልእ ንሰናይካ ይበልዎ መወዳእታ እግዚአብሔር መወዳእታ ዘበን ክብል ከሎ ኣብቲ ናይ ቴዎሎጂ ተርም ኢስካቶሎጂ ይብልዎ ብዛዕባ ኣብ መወዳእታ ወይ ትምህርቲ መወዳእታ ይበሃል ማለት ትምህርቲ መወዳእታ ኣብቲ መወዳእታ መንግስቲ ኣምላኽ ይኹን ናይ ጸልማት ይኹን እንታይ ዝገብር ማለት እዩ ብዛዕባቲ መወዳእታ ዘበን ዘሎ ዝገልጽ ትምህርታት ማለት እዩ ስለዚ ኣብዚ መወዳእታ ዘበን ክሕብረኩም ጥራይ ደይኮንኩ ግን ሓበሬታ ጥራይ ንሰብ ኣየናግፎን እዩ ብዛዕባቲ ዝፈለጦ ሓበሬታ ግን ምድላው ናይ ማሕበር እዩ ነቲ ዝመጽእ ዘሎ ክፉእ ዘመን ብኸመይ ትዳለወ ግን ትቀንዲ መልእኽቲ ናይዚ መወዳእታ ዘበን እዩ ስለ ክትጠፊ እዩ ጸልማት ምጽእ ኣለልካዮ ሰብ ብፍርሒ ክዋሓተ ዘይኮይኑ ምድላው እንተዘይምሂርካዮ ንዕኡ ክሰግሮ ከም ትኽእል ከዓ ጎይታ ናቱ መንገዲ ከም ዘለዎ እንተዘይ ኣዳሊኻዮ ጸልማት መጽኢ ዝውሕጦ ማለት እዩ ጎይታ ይባረኽ ስለዚ መወዳእታ ዘበን ዝብል ሓሳብ ብኸመይና ክንርድኦ እንደሊ እግዚአብሔር ብዘመን እዩ ዝቆፅር ሰብ ከዓ ብዕድሙ እዩ ዝቆፅር ሰብ ብዕድሙ እዩ ዝቆፅር ምክንያቱ መወዳእታ ናቱ ኣብታ ዕድሙ በቃ ኣብዛ ምድሪ ኣኽለካ ዝበሎ እግዚአብሔር እዩ 89 ክኸውን ይኽእል ንሱ ኣይኮነን እግዚአብሔር ዝዛረብ እግዚአብሔር ግን ብሰብ እዩ ዝዛረብ ካብ ኣዳም ክሳብ ካልኣይ ኣዳም ዝመጽእ እዩ ዝዛረብ ማለት እዩ መወዳእታ ዘበን እምበኣር ሕጂ ካብቲ ውድቀት ጀሚሩ ኣብ ካልኣይ ጴጥሮስ 3:8 እንታይ ይብል 100 ዓመት ኣብ ቅድሚ እግዚአብሔር ሓንቲ መዓልቲ ይብል እግዚአብሔር ን100 ዓመት ናይ ሰብ ብሓንቲ መዓልቲ ዝቆጥሮ ኢየሱስ ክርስቶስ ቅድሚ ምንጹ ዝነበረ 4 መዓልቲ ይብሎ በቲ ኒውመሮሎጂ ወይ ስነ ቁጥሪ ዘጽንዑ ናይ መጽሓፍ ቅዱስ 4 መዓልቲ ክሳብ ኢየሱስ
ዝተወለደ ላ መዓልቲ ገይሩ ወይ 4000 ዓመት ይብሉ ማለት ድሒሩ ግን ኢየሱስ ክርስቶስ ካብ ዝመጽእ ከዓ 2 መዓልቲ ኮይኑሎ 2000 ኮይኑሎ ማለት ብናይ እግዚአብሔር አቆጻጽራ 6 መዓልቲ ኮይኑሎ ብናይ ሰብ አቆጻጽራ 6000 ዓመት ኮይኑሎ እጂ ኣብቲ ኒውመሮሎጂ ወይ ስነ ቁጥሪ ናይ ባይብል ኣይኮንኩን ካኣቱ ግን ኣብቲ መወዳእታ ዝብል ሓሳብ ምእንቲ ክትማልኡ ወይ ስለዚህ ኣብዚ ሓሳብ እዚ ብዛዕባ 6 መዓልቲ ናይ እግዚአብሔር ኣብቂዑ ከም ኣብ መጽሓፍ ቅዱስ መሰረት ምግባር ግን ታሸውዓይ መዓልቲ ናይ መንያ ናይ ክርስቶስ እያ ናይ ትካልኣ ኣዳም እያ ናይ 9 ዓመት ኣብ ምድሪ ምስ ደቂ ኣምላኽ ኮይኑ ዝነግሰላ ዓመት እያ ማለት እዩ ስለዚህ መወዳእታ ዘበን ዝብል ሓሳብ ናይ ክልተ መንግስቲ ምስግጋር ወይ ድማ ናይ ሓደ መንግስቲ ምስግጋር ዝኾነሉ እዩ ማለት እዩ በመንፈስ ቅድም 2000 ዓመት ቅድም 2 መዓልቲ ኢየሱስ ክርስቶስ በመንፈስ ንዲያብሎስ ታይገር ወይ አስተሐፊር ወይ ስዒር ወይ ማለት እዩ ክሳብ ሕጂ ከዓ ሞት ትንሳኤን ዕርገትን ኢየሱስ ክርስቶስ ታይሆናሎ ይስበኻሎ እሱ ጥራይ ደይኮነ እዚ ወንጌል ምድሓን ንብሎ ስለ ጸጋ ናይ አምላኽ ንሰብኽ እንታይ ክኸውን ሰብ ካብ ዘለዎ ክወጽእ ስለ መንግስት ምስባህ ግን እንታይ ብጽሕናይ ማለት እዩ ስለታ ዝረአኻያ ስለታ ዝኣተኻያ መንግስት ዘይኮነስ እታ መንግስት በአካል ኣብት ትነግሰሉ ሰዓት ግን ንስኻ በብጽሕና ናይ መንግስት አምላኽ ምርዳእ ሒዝካ ክጸንሕ ኣለካ ማለት ስለዚህ መወዳእታ ዘበን መንግስት ጸልማት ካብ ዝሰዓር 2000 ዓመት ኮይኑሎ መንግስት ብርሃን ካብ ዝዕወት በመንፈስ ካ እንታይ ኢሉ ኢየሱስ ክርስቶስ አቤላታ መንግስቲ ኣይትድህሰስ እንዲያ ኢሎም መስሓተትዎ መንግስት አምላኽ ኣብቲ ወይ ኣብ ዘይኮነስ ኣብያ ዘላ ሕጂ ኣውሽጥኹም ያ ዘላ በመንፈስኩም ተቀበልኩም አዘለኩም መጀመርታ ንደቃያ እንታ ክትገብር ክትእክብ ንደቃያ ክሰርሕ ንደቃያ ክትሃንጽ ማለት እዩ ተሪፉ ዘሎ ዳ እንታይ እዩ መንፈሳዊ መምጻእ ዘይኮነስ ወይ በመንፈስ ዘይኮነስ በአካል ናይ መንጋስ ሰዓት ማለት እዩ ኢየሱስ ክርስቶስ እንታኸውን በአካል ካልኣይ መምጽኡ እንታይ ዘተኩር ማለት እዩ በአካል ዝመጸሉ በዓይንና ክንርኤና ማለት እዩ ብኽብሪ ደበና ክመጽእ ማለት እዩ ስለዚህ ዛ ትራንዚሽን ዘላ እዛ ናይ ምስግጋር ወቅት እንታይ ንብላ ማለት እዩ መወዳእታ ዘበን ሓደ መንግስት ሎ ብዛ ዓለም ጸረ ክርስቶስ መንፈስ ኣሎ ሎሚ ኣብ መላእ ዓለም ጸረ ክርስቶስ መንፈስ ታይ ይገብራሉ ኣብ ትምህርቲ ኣብ ጥዕና ኣብ መግቢ ኣብ ኩሉ ናቱ ሲስተም የትይዶ የእትሎ ጸረ ክርስቶስ መንፈስ ዘይእተዎ የለን ከም ብሎ እንጣም ዘሎ ጸረ ክርስቶስ በልዎ ምእንትን ዓለም ክነግሳይሉ ኣብ ኩሉ ስፍራ ኣቲ ይብልዎ ሕጂ ጸረ ክርስቶስ እንታይ ይገብራሎ ናይ መጨረሽታ ቅድሚ ክርስቶስ መምጽኡ እቲ መንግስቱ በአካል ኣነለኹ ዓለም ናተያ መራሕቲ ነገስታት ክቋጻጸሮም እየ ናብቲ ናተይ መንፈስ ናብቲ ናተይ ስነ ሓሳብ ከእትዎም እየ በዚ ድማ መንግስተይ ክተክል ይብላሎ ቀደም ተሳዒሪ ንብላላ ንሕናኻ ሕጂ እዚ ናይ ክልተ መንግስቲ እቲ ተሳዒሩ ከም ዘይተሳዓረ ኣክት ዝገብርን እቲ ናይ ሓቂ መንግስቲ ኸ በአካል ዝመጻሉ ሰዓትን እንታይ ኢልና ንጽውዖ መወዳእታ ዘበን ምክንያቱ መወዳእታ ዘበን መንግስቲ ክቃየር እንትርኢናዮም ኣብ ዝኾነ ሃገር መንግስቲ ምርጫ ዝቃየር ኣሎ بسمع زكاير الله بحيل خا زكاير الله مالتي يس كريستوس جن أب قالوا انتهي له منجست أملاخ بحيلي له مس ديابلوس أب تيبل أب زيت أخوينكا قد فلنا قليل زبالي لنا مس من تايب بحيلي مالتي سلزم ما ودعتها زبن بحيل سلزخونه نسخ أب بحيلو سبعة تحقبري مالتي كتالي لي مالتي سبات ناي متلال أجندة له نسبات بخمي كابزلو حقي وتو كابزلو فقري وتو كابزلو أتحساس بانايك دسنا يوتو سقع مجرشات حقبري كوتي حيل غيرو من ياتو ابراهيم يوحنس تايبل يتقبل كان مدر تدربي له نعاهم كان تاي بعاب قطعه يمصاكم مالو تاي مالتي ناي مجرشا زمن ينعو سلازم بزلو قطعه انت حقبري مالتي نسبات نمسحات كسرحيو نسبات نمتلال كسرحيو نمسبات نمطفا كسرحي مالتي
ስለዚህ መወዳእታ ዘበን ማሕበር ኣምላኽ ክትገብሮ ኣለዋ ማለት እዩ ኣስተውዒላ ክትሰርሓሉ ዘለዋ ግዜ እዩ ክትፈርሓሉ ዘላ ኣይኮነን እንታይ ዳ ክልተ መንግስቲ ስለ ዝኾነ እቲ ሓደ መንግስቱ ሓይሊ ዘርእየሉ እቲ ሓደ መንግስቱ ሓይሊ ዘርእየሉ እዩ ስለዚ ኣብቲ መንጎ ኩሉ ግዜ ተሪኢኹም ኣብ ናይ ምድሪ ከይተረፈ ሓደ ምቅያር ክመጽእ ከሎ ምስግጋር ክመጽእ ከሎ ብዙሕ ዕንወት ኣሎ ብዙሕ ሽግር ኣሎ ታይሎ ብዙሕ ሽግር ኣሎ ነዚ ብኸመይ ንቕልሶ ይዛረብ መወዳእታ ዘበን ማለት እዩ ክመጽእ ዲያብሎስ ክመጽእ ፀረ ክርስቶስ ጥራይ ደይኮነስ ነቲ ዘሎ ቅልስ ክሳብቲ ሰዓቱ ንስኻ ኣብ ዘለኻዮ ሰዓት ሰባት ብዘበን ክሓስብ ዘለዎ እግዚኣብሔር እዩ ሰብ ክሓስብ ዘለዎ ግን ብርእሱ እዩ ምክንያቱ ኣባኻ ዘለኻያ ሰዓት ተኾይና ተወዲኣ ንስኻ ነቲ ፀልማት ትጋፈጦ ተዘይኮይኑ ሕጂ እንዳተሰብከ ከሎ ሰብ ይኸይድ እዩ ናይቲ ዕድመ ኣኺሉ ይኸይድ እዩ ዘሎ ዕድሞ ኣኺሉ ዝኸይድ ብዙሕ ሰብ እዩ ዘሎ ግንከ ነቲ ወቕቲ ዘጋጥመና ንሕና ኣብ ሰዓትና ዘጋጥሞ ዘሎ ናይ ፀልማት ክብደት ክንጋጠመሉ ዝኽእል ጉልበትን ሓይልን ስልጣንን ሒዝና እንተዘይፀኒሕና ግን እቲ ክብደት ናይ ፀልማት ተኽገብር ይኽእል እዩ ንብዙሕ ክዕንው ይኽእል እዩ ብንእሽቶን ብዓብን እውን ሕጂ ክንገብሮ ንኽእል ኢና ኣብ ሂወትና ማዕረ ክንደይ ካብ ፀሎት ርሒቕና ማዕረ ክንደይ ምስ ሓውኻ ተባኢስካ ትጠፍእ እዚ ዝጥቀመሉ ዘሎ ንኣሹ ዝመስል ግን ነቲ ንዓና ዘለና ሓይሊ ነቲ ሒዝናዮ ዘለና ብቕዓት ኣኺሉ ተሪፍዎ ኣሎ ናይዚ ምድሪ ናይ ናብራ ሽግር ተወሲኹ ኸማን ዝበኣሰ ይኸውን ማለት እዩ ንሓደ ሓውኻ ተጓራፊትካ ክትምለስ ከማን ሓይሊ እንድሕር ትስእን ሃሊኻ ክብደት ናይቲ ዘመን ተመጺኽ እንታይ ክኸውን እዩ ማለት እዩ ብመጠኑ ክዓቢ ማለት እዩ ነጣኸም ዘሎ ሕጂ ክትፈርሕ ዘይኮነ በልዎ ናይ ብሓቂ ብቑዕ ኮይንካ ክትዳለዎ ግን በልዎ ነቲ ዘበን ሸለል ክትብሎ ዘይኮነ ብቕዓትካ ክትፍትሽ ዘለካ በልዎ ቀዳማይ ጴጥሮስ 4:7 እንታይ ይብል ቀዳማይ ጴጥሮስ ምዕራፍ 4:7 እንታይ ይብል ፍቕዲ 7 ግናኸ መወዳእታ ኩሉ ነገር ቀሪቡ ስለዚ ርእስኹም ግትኡ ንጸሎት ንቑሑ ሕጂ ኣብ መወዳእታ ነገር ኩሉ ይቐርብ ኣሎ ኢሉ ጴጥሮስ መዓስ እዩ ዝብል ዘሎ ቅድሚ 2,000 ዓመት ንሕና ግን ላስተ ኣዋሪና ዘለና ሰዓት እግዚኣብሔር ብኸመይ ብመዓልቲ ድያ ብዓመታት ክትርጎም እዚ ምስጢር እዩ ግን እንታይ ንብል ንሕና ናይ መወዳእታ ሰዓት ኢና ዘለና ሕጂ ኣብዛ ናይ መወዳእታ ሰዓት ኢና ንዛረብ ዘለና መዓልቲ ይኮንና ንዛረብ መዓልቲ ተኾይኑ ኣሸሓት እዩ ማለት እዩ ስለዚ ኣብ ሰዓት ናይ መወዳእታ መወዳእታ ኢና ንዛረብ ዘለና ጴጥሮስ ግን መዓስ እዩ ተዛሪቡ ጌና ቸርች ክትብገስ ኮላ ሽዑ እንታይ ስለ ዝኾነ ኣብ ዕብራውያን 1:2 እንታይ ዝብል ዕብራውያን 1:2 ራይዎ ልቢ ኢልኩም ስምዑኒ ኣብዚ ናይ መጨረሻ ዘመን ብቑዕ ህዝብን ብቑዕ ናይ ክርስቶስ ሰራዊት ዝትስኣሉ ዘበን ስለ ዝኾነ ሸለል ንብለሉ ዘመን ኣይኮነን ንዳውለወሉ ሰዓት እዩ ማለት እዩ ዕብራውያን 1:2 እንታይ ይብል ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበረ ብኡን ዓለም ዝፈጠረ ወዲ ገይሩ ተዛረበና ይብል ምክንያቱ ኣብ ፍቕዲ 1 እንታይ ይብል ኣምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም እዩ ዝብል ኣብቲ ናይ ብሉይ ኪዳን ግዜ ብብዙሕ ናይ ነቢያት ኣቦታት ተዛሪቢ እግዚኣብሔር ኣብ መጨረሽታ ግን እዩ ዝብል ዘሎ እግዚኣብሔር ናይ መጨረሽታ ኣጀንድኡ መን እዩ ነይሩ ክርስቶስ እዩ ኣብተን ዳሕረት መዓልቲ ግን ኢሉ which means ናይ መወዳእታ ወቕቲ ያእክል ኣሎ ማለት እዩ 4 መዓልቲ ሓሊፉ ኣብዘን 2 መዓልቲ ግን ናይ መጀመርያ ንምድሓን ዓለም ናይ ኣምላኽ ናይ መጨረሽታ ማለት እዩ ዝሰደዶ ወዱ ባዕሊ ማለት እዩ ድሕሪ ሕጂ ዝመጽእ የለን ወላ ሓደ ነዚ ሕጂ ዳሕሮት መዓልታት ዝብል ዘሎ ዳሕሮት መዓልታት ማለት 2 መዓልቲ እየን ኢየሱስ ካብ ዝውለድ ማለት ነዚ ሕጂ ንሕና ኣድህቦና እንታይ ክኸውን ዘለዎ ናብቲ ብቕዓት መጽእ ዘለኒ ማለት እዩ ምክንያቱ እቲ ዘመን ብቕዓት ዝሓቶ ዘመን እዩ መንፈሳዊ ብቕዓት ምክንያቱ እንታይ ይብል ኣሎ ቃሉ ኣብ ጴጥሮስ ንጸሎት ንቑሑ ምክንያቱ መወዳእታ ዘበን እንታይ ኮይኑ እዩ ቀሪብ እዩ ምስግጋር መንግስቲ ክኸውን እዩ
ديابلوس تقليلو كأسريو نشح عمت دما ودى أملاخ مس دقو مس حواتو مس تام حبر انتاي كخوني خنقسي بأكال مالتي بمنفس مختش عمت تسبيخيو توليدو حجين انتاي زمت زلو نكسنتي زمت زلو بأكال زنكسلو الساعتي حجي مالتي أدام عالمن سجان ناي أدام كنتاي زخونو اليوم زبقوا علو يساعتي مالتي نزينا حجي بتي حيزنا يزلنا كم ناي مدحان وانجل وتينا نام ناي مهنات وانجل آتينا انتهى نكون نزي زمن زي ببقعة نقافت ببقعة منقست أملا نسفح نكونينا نحتى تزلنا مالتي سلازي زي حفشاوي نتي مودعتها زبن زبل حساب بخمي كتردقوا لكم زبل مأتوا يزارب زلهو نتاقم زلهم بلو مودعتها مالت مسقار مالتي بلو كاب حدا وقتي ناب حدا ناي عرفت وقتي خاطئاتو بلو كاب زانا عقرقر علم نبتا سلامن عرفتن زلوا بمنفس تستمع غراز اللخا ناي كريستوس قزعت ناي كريستوس النقسنت ناوي خاطئ تساقاقر بلو آبانا مودعتها زبهالي لن نسيطان بلو نعلم بلو نزازا أرقت علم نتزا أرق أدام نديابلوس جن بلو مودعتها اللهم بلو جت حزن اللهم مودعتها نمني نتي زلو نايت ألمات منقستي مس كل نعوز ملكته مالتي نحنا خاء انتاي مالتي كاب بفقرن بهانك أوتان كاب بسقاين مغنياتو تصادق أما أخل حتى كنبر كله سقاي اللو كاب زاب علم بسقاي تنبر نابخت كيدخا نبتا حداش يرسالم نبت تمتزلو ناي اغزابير منغستي بصدقن بحقن بفقرن زنبر سلامن عرفتن طراي زلو زمن يخاتات مالتي تحقسكم دو اجي تمودعتا تلويط ادو يسوس جيتا دو اسك تحقستلن اغزابير كبر يها هاللويا ويتاي باره مغنياتو تقص قير ندير يو مجمرتا دحرغن غويتا يبارخ شفت غيركم يسوس جيتا نو حقوس تسمعيكم مالتي مودعتنا انا نزبلص حقوسي مالتي كابزنا يسقاي على موصاي مالتي كابزنا يشجر على موصا مالتي زابير يبارخ سلازي قطر حدا سلمودعتا زبن يسوس تزاربو خنرينا لوقاس 10 كتوصيهم لوقاس 10 كاب 26 لوقاس 10 كاب 26 تايبل كم تي بزمنه زخونه بزمن ود سبون كمزي كمو كخونيو كساعتانو هنا مركب زاتو ولا معلتي يبلعون يستين ياتون يتعتعتون نبرو ما يهد ما مصن كلهم اطفئ بزمن لوط دما كمو خونه يبلعون يستين يشطون يشايطون يتخلون يهانصن نبرو بتالوت كاب سودوم زوصلا معلتي دما كاب سماي حاون دينن ورده نخلوخا اطفئ بتا ودسب زغلصلا معلت دما كمو كخوني يس كريستوس نممصو ወይ ድማ ኣብ ካልኣይ መምጽኡ ዘሎ ኩነት እንታይ መስል በክልተ ኣብ ብሉይ ኪዳን ዝነበረ ዘመን ወይ ድማ ኣብቲ ናይ መጀመርታ ዓመታት ናይ ምድሪ ዘመን ክልተ ዘመን ይጠቂሱ ክልተ ሰባት ይተንስዩ ኣናጣጢሩ ተመሳሳልነቶም ገሊጹ ማለት እዩ ዘመን ኖህን ዘመን ሎጥን እንታይ ገበሩ ንዑ ይዝመስል በመምጻእ ወዲ ሰብ ኢሉ ኢየሱስ ክርስቶስ ናበይ መሊስዎ በመምጻእ ወዲ ሰብ በመምጻይ በካልኣይ መምጻይ ብናይ ንግስነተይ ዘመን ዓለም ኣበይ ኣትያ ክጸኒሓ ንዘመን ኖህን ንዘመን ሎጥን ክትመስል እያ ኢሉ ስለዚ ነዚ ሓቂ እዚ ሕጂ ዘይተረኣየ ኣይኮነን ንሪኦ ኣለና ዘመን ኖህ ብሕጂ ክመጽእ ዘይኮነ ይርአሎም ማለት ዘመን ሎጥ እንታይ ይኾናሎ ተገሊጹሎ ሕጂ ክብደቱን ክፍኣቱን ጥራይ ክውስኽ ሕጂ እንዳዓበየ ክዓቢ እምበር ነቲ ምልክታት እንታይ ንሪኦ ኣለና ማለት እዩ ንዘይረአየ ኮና ንዛረብ ዘለና ሕጂ ወይ ንድሕሪ ሕጂ ዝመጽእ ኣይኮነን ድሮ ምልክታቱን ስርሑን ኣብ ዝገሃደሉ ዘለና ሰዓት ኢና ዘለና
ምክንያቱ ኢየሱስ ክርስቶስ ኣነ ኣብ ዝመጻሉ ዘመን ዓለም ንኽልተ ዘመን እያ ክትመስል ይዎ ንዘበን ነሆን ንዘበን ለውጥን ክትመስል እያ ስለዚ በዚህና እምበር መወዳእታ ዘበን ዘገድሰና ናይ መወዳእታ ዘበን ኣተሓሳስባ ኣብ ማሕበር መጺኡ ስለ መወዳእታ ዘበን ምክንያቱ ዘመን ለውጥን ዘመን ነሆን ተኾይኑ ኢየሱስ ክርስቶስ ኣብ ዘመን ዝኸ እንታይ ክገብር እዩ እንታይ ክገብር ኣለዎ ማሕበር መወዳእታ ዘበን እንታይ ክገብር ኣለዎ ህዝቢ ኣምላኽ ብውልቀይን ብማሕበረይን እንታይ ዓይነት ምድላው የድልየኒ ምክንያቱ ሓበሬታ ወሃበኒ ኣሎ ንምድላወይ ዝኸውን ናይ እግዚኣብሔር ኣጀንዳ እንታይ ይዛረብ ኣጸቢቕና ክንሓስበሉን ኣጸቢቕና ድማ ስልኡ ክነተኩርን ኢና ማለት እዩ ጎይታ ይባረኽ ስለዚ ቁጥሪ 1 እምበኣር ነዚ ሓሳብ እዚ ብክልተ ዘበን ጎይታ ጠቕሊሉ ገሊጽዎ ኣሎ ዘመን ኖህ ቅድሚ ምምጽኡ ኣብ ዘፍጥረት ንረኽቦ ሄኖክ ዝበሃል ምስ ኣምላኽ ዝተመላለሰ ጌና ዘመን ኖህ ከይኮነ ከሎ ብዛዕባ ዘመን ኖህ ብዛዕባ ዕልቕልቕ ህዝቢ ከም ዝጠፍእ ሓደ ምስ ኣምላኽ ዝመላለስ ዝነበረ ነቢ ሄኖክ እንታይ ገይሩ ተነቢዩ ነይሩ ምክንያቱ ኣበይ ንረኽቦ ይሁዳ ምዕራፍ 1 ኺዶ ይሁዳ ምዕራፍ 1 ሓንቲ ምዕራፍ ያ ይሁዳ ካብ 14 ራእይዎ ሄኖክ እቲ ሰብዓይ ካብ ኣዳም ኢሉ ነዚኣቶም እንሆ ጎይታ ንኹላቶም ክፈዶም ኢሉ ምስ ኣላፋት ቅዱሳት መጺሎ ነቶም ፍርሓት እግዚአብሔር ዝብሎም ኩሎም ድማ ብዛዕባ ዝገብርዎ ኩሉ እኩይ ግብርን ብዛዕባ ተሓጣን ገፋዕትን ብዛዕባ ተዛረብዎ ዘበለ ኩሉ ዘረባ ድርቅናን ክቐጽዖም እዩ ኢሉ ተነበየሎም ይብል ምክንያቱ ሄኖክ ጌና ኣብ ሸውዓይ ወለዶ ናይ ኣዳም ተነቢዩስ እታ ቀዳመይቲ ዝነበረት ዓለም ናይ ኖህ ብዕልቕልቕ እንታይ ኮይና ጠፍያ እያ እግዚአብሔር ንኖህ ንምድሪ ደጊሙ ብዕልቕልቕ ማይ ከም ዘየጥፋእ ተዛሪብዎ እዩ ከይዱ ግን አብርሃም መጺው ሎጥ ወድሐው አብርሃም ካ ኣብ ሶዶምን ጎሞራን እንታይ ኮይኑ ብሓውን ብድንን ብኻልእ ዓይነት መጺ ማለት እግዚአብሔር ብዕልቕልቕ ኣይ መጸናብታ ከተማ ብምንታይ መጺው ብሓውን ብድንን ካ መጺው ስለዚ ትቕጻት ብኻልእ መንገዲ እንዳተገልጸ መጺ እግዚአብሔር ድማ ኢየሱስ ኣብ ቃሉ እንታይ ይብል ኣሎ ማለት እዩ ነዞም ክልተ ዘበን እንታይ ክትገብርዎም ኣለኩም ማለት እዩ ከተስተውዕሉ ኣለኩም ኣብኡ ዝነበረስ ክድገም ይብል ኣሎ ማለት እዩ ሊተራሊ ማለት እዩ ኣብኡ ዝነበረስ ተኸውኔ ክድገም እዩ ይድገም ካሎ እንታይ ነይሩ ሃምኖ ዝለዓለ ርክሰት ነይሩ ዝለዓለ ምጥልላም ነይሩ ዝለዓለ ንኣምላኽ ሕቆኻ ምሃብ ነይሩ ንኣምላኽ ዝረስዑ ህዝቢ ነይሮም ኮምፕሊትሊ ትምኒት ስጋ ትምኒት ናይቲ ዝነበረ ኩሉ ዓይነት ርክሰት እንታይ ገይሮሞ ገሊጾሞ ኢብን ኣብ ሶዶምን ጎሞራን ከምኡ ናይ ገይ ሕብረተሰብ ነይሮም ወዲ ኣወዲ ኩሉ ዓይነት ርክሰት ኣብ ሶዶምን ጎሞራን ኣብ ናይ ኖህ ዘበን ተገሊጹ ንኣምላኽ ዘይሰምዕ ህዝቢ ኮይኑ ማለት እዩ ንኣምላኽ ክሰምዕ ዘይክእል ህዝቢ ተንስዩ ማለት ስለ ኣምላኽ ተሰቢኹ ዘይሰምዕ ምክንያቱ ኖህ ን100 ዓመት ሰቢኹ ግን ከ ስለ ኣምላኽ ጽን ዝብሎ ሰብ ኣይረኸበን እዚ ዘመን እዚ እምበኣር ከምኡ ይብሎ ኣሎ ጎይታ ብምምፀይ ዓለም እንታይ ክትከውን እያ ሕቆኣ ክትህብ ዓለም እንታይ ክትከውን እያ ናብቲ ዘሎ ዘመን ከተተኩር እያ ናብ ክፍኣት ክትኣትያ ናብ ርክሰት ክትኣትያ ፀማም እዝኒ ክትቦ እያ ንኣምላኽ ይብል ኣሎ ስለዚ በዚ መንገዲ እዚ እዩ እግዚአብሔር ማለት እዩ ጎይታ ማለት እዩ ንዘዳልዎ ዘሎ ዘመን ናይ መወዳእታ ብዕምቆት እንታይ ክንገብር ርእስናን ህይወትናን ቤትናን ነድሕነሉ መንገዲ ክንፈጥር እግዚአብሔር እንታይ ዝገብር ዘሎ ወዲ ኣምላኽ ብዝመፀሉ ሰባት እንታይ ክኾኑ እዮም ከቢድ ዝኾነ ሓይሊ ከድልዮም እዩ ከቢድ ዝኾነ ክብሪ ከድልዮም እዩ ከቢድ ዝኾነ ፍቕሪ ከድልዮም እዩ ይዝብል ዘሎ ነዚ እምበኣር ናይ ዘበን ኖህን ዘበን ሎጥን ከነጽንዑ ዘለና ኣብ ዘበን ሎጥ እንድሕሪናዮ ሎጥ ድምፂ ኣምላኽ ሰሚዑ ክወፅእ ከሎ ሰበይቲ ግን ድምፂ ኣምላኽ ተጠራጢራ እንድሕሪታ ወፅያ ስለዚ ኣብ መወዳእታ ዘበን እምበኣር ድምፂ ኣምላኽ ናይ ምልምማድ ብቕዓት ክህልወና ኣለዎ ውፃእ ምስ ተባሃልካ ውፃእ ተወዲዩ እሞ ኣቑሑተይ ክማላእ ነገረይ ክማላእ ዝበሃል የለን ውፃእ እዩ ድምፂ ኣምላኽ ተሰሚዑካ ንድሕሪታ ይረአን እዩ ስለዚ በዚ ክልተ ወቅት ዝነበረ ንኖህ ኮ እንታይ ኢልዎ ነቲ ጌና ዘይተረኣየ
ነገር በእምነት በፍርሃት አምላክ ተደሪኹ ይዝብል ንምድሓም ቤቱ ዝኸውን መርከብ ሃነፀ ይዝብል እንታይ ተኣዘዘ ፊኒሽ ስለዚህ ኣብዚ መወዳእታ ዘበን ክልተ ኣገደስቲ ነጥብ ኣለዎ ማለት ምእዛዝን ምስማዕን ማለት እዩ